ዳኢመን እቲ ምእንትኡ ኢልና ንዛረብ ዘለና፣ ንምንታይ ከምኡ ኢልና ከም ንዛረብ ዘለና ክርድኦ ኣለዎ። ሊኣኑ እንታይ ኣሎ ምስለካ፣ እቲ ሶሻል ሚድያ ሕጂ ንድኾነት ንእሽተይ ቃል ከም ንእሽተይ ሓዊ ኣጒዱ ከባርዕ ጥራሕ እዩ ዝደሊ። ከምኡታት ከይርከብ ድማ ንምንታይ ንሕና ዳዕዋ ንገብር፣ ንምንታይ ንሕና ናብዚ መድረኽና ንዕኡ እተው ንብሎም ኣለና? ርኢኻ ኣለኻ? ቀንዲ እንድሕር ኣጀማምራ ክንጅምር ኮይንና፣ እቲ መጻሕፍቲ ናቶም፣ ሰዋእ ናይ የሁዳውያን ተውራት ወይ ኣልኢንጂል ናይ ክርስትያን፣ ሕጂ እዚ እንድሕር ርኢኻዮ፣ ኣብቲ ቀንዲ ዝነበረ፣ because ንስኻ ብዝያዳ ትፈልጦ ኢኻ፣ ኣብቲ ቀንዲ እንታይ እዩ ዝብል? ብድሕረይ ከም ዝኣመሰለ ነቢ ክመጽእ እዩ፣ ክትክተልዎ ኣለኩም ዝብል ተኣሽሙ ሓበሬታ መጺኡ እዩ። ግን እንታይ እዩ ጠይብ፣ ንምንታይ እዮም ክረኽብዎ ዘይከኣሉ ተበልና፣ ዝጸንሓና መጽሓፍ ቅዱስ ጸኒሕና እዩ ዝብለካ። እቲ ኣብኡ ዘሎ ሓበሬታ ሕማቕ፣ ብጣዕሚ ሕማቕ እዩ። ተሕሪፍ ይበሃል ብቋንቋ ዓረብ፣ ኣተሕሪፍ፣ ኣበላሽዩ።